ሻሎም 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 ቤተሰብ፣ እግዚአብሔር አምላኽ ከመይ ጸኒሕኩም። ሻሎም ግድ ፈሻምሊን ግድ ፍሪድ ቦረሜየር። ሎም ድማ ከምቲ ኩሉ ግዜ ንጎ ንጎ ንመፀኩም ኣነ ምስሓውና ኣከልጋልሲ መፂና ኣለና ወኢደሃቢ ኮሚት መታገንስ ውድሱ ብብርከየራ ያው ሳላሓዲን ሜርብሉ ደሰን ኣገልጋሊ ሓውና ሴም ድምፂ ጥራሕ እዮም ትሰምዑ ዘለኹም ቨርብሉ ደሰም ንሃርቦራ ክንስረስት ሓደ መዓልቲ ሳፕራይዝ ክንገብረኩም ኢና ገፁ ክነርኢኩም ኢና ኣንዳኩም እዩ ኣብ ራስ ኬሮጊ ሴራንሳንሲቶክ ፕሮይዝ ጋድ ኢየሱስ ጎይታይ እዚ ዝበለፀ ቃል ንደድበለፀ መዓልቲ ድብል ፕሮግራም ናይ ኣልኣይሮት ግድ ወድሃሪት ፕሮግራም ትበስተ ውለት ፍለን በስተ ዶገን ኩልኹም በዚ ፕሮግራም ትባርኹ ሰባት ንካልኦት ሰባት ድማ መታን ክባርኹ ኣብዝናትና ቻነል ሳብስክራይብ ክገብሩ ክትዕድሞም ኣለኩም ኣላኒሶም ብሊብል ሲግናት ኦፍ ዳግሊገ ውደት ክከቢደርድቲ ኣንድራሶ ዶንከን ኦክሶ ብሊብል ሲግናት ኦፍ ውደት ስለዚ ሎ ማዓንቲ እዚ ፕሮግራም ይባርኸንድሎ ትብሉ ኣትሊስት ንሓሙሽተ ሰባት ደሊኹም ኣብዚ ቻነልናትና ተካፊሎም ደይፈልጦ ከም ድካፈሉ ሳብስክራይብ ከም ድገብሩ ክበልዎ ሶ ኢዶግ ኦምኒቨር ክሊየን ሴራ ትሃብ ፕሮግራም ትብል ሲግነየር ክከ ድሃ ኣትሊስት ቲል ፈምፐሽሙነር ሳዶም ፎቶ ዲሎቭ ታ ውደት ስለዚ እግዚኣብሄር ብኣኹም ገይሩ ነቶም ሓሙሽተ ሰባት ከገልግሎም ዕድል ረኪቦም ኣለዉ ማለት እዩ ብቲ ደረኣቶም ፈምፐሹነ ንኸፉት መይልየተናት ግፅ ከሻናዶም ቪኤር ኣብ ሂወቶም ፅቡቕ ውዕለት ትውዕልሎም ኣለኹም ማለት እዩ ወደ ብቲ ደኒስዎ ነጎት ባድ ፍልት ኢዴራ ስሊፍ ሎም ዓንቲ ነዚ መዓልቲ ዳሊናዮ ዘለና ቃል ሬማ ድብል እዩ ወዳግንስ ውድሶም ቢኩም ጉየኖም ድኣር ሬማ መፅሓፍ ቅዱስ ኣብ ክልተ መንገዲ እዩ ድንቀል ግፅ ውድስ ዴላሪ ትፈውልካ ብክልተ መገዲ ኢና ንገልፆ ፍክላሮ ግፅ ውድ ፖርትፎሊ ከሰት ንኣብነት ብዘሎ መፅሓፍ ቅዱስ ሎጎስ ንብሎ ሶሶም ውደት ኣርቢ ፍክላረ ደ ሎጎስ ንማ ካብቲ ሎጎስ ንዘለናዮ ኩነታትን ንዘለናዮ ነገርን ዝኾነ ስፔሲፊክ ሜሴጅ ክመፀና ከሎ ድማ እሱ ከዓ ሬማ ንብሎ ኦክፍሮን ደ ሎጎስ ፍሮ ውደት ናቢፉ ስፔሲፊክት ውድ ሶም የልፖስ ደ ሲክፋኹን ብፊነወስለይ ደ ቢጎየኖም ደካላቢ ሬማ መፅሓፍ ቅዱስ ሉቃስ ምዕራፍ 4 ሉካስ ኤቫንጌልያት ካፒተል 4 ጥቕስ 4 ቨርስ 4 ከምዚ ይብል የሱስ ከዓ ሰብ ብኩሉ ቃል ኣምላኽ እምበር በንጌራ ጥራይ ኣይነብረን ፅሑፍ እዩ ኢሉ መለሰሉ ደስቶር ደስቶ ስክሪቨት መኒ ካን ሌበን ተባሮ ብረድ ሲ ሰብ ብኩሉ ቃል ኣምላኽ እምበር በንጌራ ጥራይ ኣይነብርን እዩ ኢሉ የሱስ ሴኒ እመኒ ካሌቨሪን ተባራ ኦፍ ብረደት ዩታን ኦፍ ደኡርሶን ኩመፍሮን ግት ስየ የሱስ ስለዚ ኣብዚ ቃል ኢሉ ፅውዖ ዘሎ ስለ ሬማ እዩ ዝዛረብ ዘሎ ሶ ፍሮንዳ ውደት ሶም የሱስ ብስኪባን ፕሮቶም ሬማ ውደት ሪኢኹም ሬማ ኣብ ሂወትና ብጣዕሚ ኢምፖርታንት እዩ ሬማ ኤቨሊት ቪክቲ ይቮራሊፍ ምክንያቱ ሬማ ፓወር ኣሎ ፍራት ሬማ ሆ ክራፍት ነቲ ዘለካዮ ኩነታት ኩል መልሲ ከም ትረክብ እዩ ትገብረካ ደየሪ ሚልየትን ኣጥፊና ስቦር ቴለሲትፋኩን ትጉየኖ ንኣብነት እግዚኣብሔር ኣምላኽ ኣብ እትኸዶ ኩሉ ኣነ ምሳኻ የትብል ቃል ኣብ መፅሓፍ ቅዱስ ኣብ ሌጎስ እንተ ደ ኣንቢብካ እያ ኦምቲ ኤግዛምፕል ኦም ድላስ ፍሮም ቴክስተን ኢሎጎስ ተደስትወር የኤሚየደ ቮርድ ኤንድ ጎር ኣብ ኣዝዩ ዝኾነ ዓይነት ሲትዌሽን ኣቲኻ ኣብቲ ሰዓት እቲ እግዚኣብሔር ምሳኻ ከም ዘሎ ክትፈልጥ ኣብ ዝደለኻሉ ግዜ ኣብ ውሽጢኻ መንፈስ ቅዱስ ነዛ ቃል እዚኣ ኣብ እትኸዶ ኩሉ ኣነ ምሳኻ የትብል ከም ፀልካ ከሎ ሬማ ኮይና ትመፀካላ ማለት እዩ ሶ ናድጉየኖም ኡሊካኦም ስተንድሄተር ኦፍ ፍሮንዲት ኢንረ ድበረ ፉዳርስተን የኤሜድ ፍሮንዲ ድኸላስ ድበረደን ሄልግ ኣንደ ተኡብትያሱ ደብልየት ሬማ ፍዲት ሊቪድስቱንደ ሽዑኡ እዚ ቃል እዚ ክመፅ ከሎ ኣብ ሂወትካ ሙሉእ ኮንፊደንስ ሙሉእ ሓይሊ ፀጋ ሒዚ ዝመፀካ ሶዶ ናድሃራ እፐንቦራ ስዲት ኢንረ ድበረደ የደ ክራፍት ኣክቶሪቴት ኦክ ንዎት ኢደስቱንደ ስለዚ ሬማ እዋናዊ ቃል ማለት እዩ ሬማያር እንትልፈሊግ ውድ ይደስቱንዳ ነቲ ዘለካዮ ዝኸውን እዋናዊ ምላሽ ማለት እዩ ስለቲ ስፖር ትል ስፋኩንድ ብፊነደ ዩስቶ ይደስቱንዳ ቃል ኣምላኽሲ ኣክሽን ከም ትወስድ ኣብቲ ቃል ትገብረካ ሬማ ክትረክብ ከለካ እዩ ኦክ ኣድታር ኣክሽን ኢደ ስፋኩንድ ብፊነደ ፍሮንዲ ውደት ደየናልፎ ሬማ ነቲ ነገር እቲ ብቓል ኣምላኽ ከም ትስዕሮ ዝገብረካ ሬማ ክመፀካ ከሎ እዩ ኣዱ ካንቪነ ኣብ ኡሊካኦም ስተንድየትን ገኖም ግፅ ውድ ደና ድፎ ቶፖ ሬማ ሬማ ናይ መንፈስ ቅዱስ ድምፂ እዩ ሬማ ያደደን ሄሊካ ኣንደስረስት ሪኹም ቃል ኣምላኽ ሬማ ኮይኑ ክመፀካ ከሎ ናይ መንፈስ ቅዱስ ድምፂ
መልእኽቲ ኮይኑ ይመፀካሎ ማለት እዩ ስና ግፅ ውድብሊ ሬማ ፍደይ ድየናድን ሄልገ ኣንደ ስወራር ኢደስቱነንትሊት ንረ ስለዚ ነቲ ሰዓት እቲ ኣምላኽ እንታይ ይብል ከም ዘሎ ትፈልጥ ኣለኻ ማለት እዩ ዶብትዩ ደረ ኢደስቱንደን ተትጎየኖም ድፎድሃራ ባጉድ ሴፖሶ ከም ባጉድ ሰየትለይ ግን ኣብ ህወትካ ሬማ ክመፅእ ትደሊ እንድሕር ኮንካ እግዚኣብሔር ብሬማ ገይሩ ኣብ ህወት ከሳግረካ ናብ ራእይካ ከብፅሐካ ትደሊ እንድሕር ኮንካ ናይ ግድን መጀመርታ ለጎስ ክህልወካ ኣለዎ ለጎስ ተደየለ ሬማ የለ ሰኦም ድቢል ኣትጉድስካ ታላትለይ ኦድቢል ሆሬማ ኡደት ኢዲት ሊቭ ኡሊክ ኦምስተንዲሄተ ኦድቢል ቬክሰ ኢሬማ ፈዲን ቪኹኑ ፈዲን ፍራምቲድ ዶረ የት ቪክቲት ኣድፎሆ ግፅ ኡድ ኢዲት ሊቭ ሎጎስ ኣትሆ ድቶታጊደ ዳስ ዋይ እንተ ደኣ ቃል ኣምላኽ ንህብብ ሰባት እንድሕር ኮይንና ኣብ ህወትና ድምፂ ኣምላኽ ክበዝሐልና ይኽእል እዩ ወደፈ ናመላስ ምኪ ግፅኡድ ዱብቲዛት ግፅሮስከን ኣከይቦረ ሊቭ ኦክሶ ምክንያቱ መንፈስ ቅዱስ ካብዘየንብብካዮ ኣውፅኡ ክበካ ይክእልን እዩ ወደፈ ኣትን ሄልግ ኣንደ ካኒቴደኖንቲንግሶምዶንተላስቲ ድግ ዳስ ዋይ ይጠቕመኩም እዩ ንዝኾነ ሰዓትን ንዝኾነ ግዜን መብላዕ ተቓል ኣብ ግዜኡ ናብዘይ ግዜኡን ኣይተቋርፁ ወደ ደርፈ ደ ንታ ፈደይ ናዶ ላሰ ኢቲድ ኡቲድ ግፅኡድ ኡሊካሲ ክኾነሱ ኮመደ የልፖደይ ምክንያቱ እቲ ቃል እቲ ዘድልየሉ ሰዓት ክመፅ እዩ ወደ ፍራት ደኮመኮማ ኣንስቱንዳ ደኮመ ባህፋዲ ኡደት የሎጎስ ኡደት ስለዚ ዘየቋርፅ ሕብረት ምስ ቃል ኣምላኽ ምግባር ንላመድ ሰሎጦስ ትራናኦስ ከልባ ኣትኡ ኣብሪተት ኮሎስቲ ግፅኡድ እንተ ደኣ ምስ ቃል ኣምላኽ ዘየቋርፅ ሕብረት ክንገብር ጀሚርና መንፈስ ኣምላኽ ድማ ካብቲ ቃል ደቋርፁ ድምፅታት ከብስሰልና ጀምር ወክናቢ ብስተመቕስፋት ሌባ ዳግሊ ምግፅኡድ ኦፍ ሌበር ኢድያ ዶኩመር ደንሄሊካ ኣንደስረስቶክሶ ኣከ ይቦረ ሊቭ ፕሮይዝ ጋድ ንስኹም ብሩኻትን ብሉፃትን ይኹም ኒቨድ ፍሎስ የግረለ ታንክ ዩ ግፅፍኢድ